نممحدار مأخلاي زوبا نممحدار سمين معراب نممحدار معراب أبالات نبملؤهم أبز خواب زلهم ناي هيمانات مرحتي نبملؤهم كابل على الخساب تحت ببدرجو زلهم ناي معراب جنبار ناي أرمي أزستن أبالاتن نبملؤها حزب خصم كبري هبلنا يبل بزي ناي لما عن تعلت فلي زبلايو ناي سراويت أمرارحان نهزبنان أبا خصمنا زلنا قدم يلوخ قلت أنيحيو اتوانا أبا خصم زمرت أنا كي تزاربناون قلسي كي قلتناون قلسي أو كله تقراواي نا فتاو تقراواي مسكبرون مننتون زخيد حاولت فيت كوينانا النزرارب زلنا نمبزحتهم تقارو امنتهم زقلصلو مريم تين فيت كوينانا نزرارب زلنا مريم تين مالت نكريستيان امنتي نتقارو طرح يكونان نبملهم أبسمين كباب زرلو يخون بإثيوبيا مسارتيو زعدزيو أخسم تين تلنا نمسلم حواتنا خا النجاشون مالتنا يو زي كيرسعنا هنا نزرارب زلنا أفيت أخسم حاولت خوينكا موسان ترجم عبي كم تعنتو أو وسانة يكون كده وسانة ما تو يحواتي يزقلصوا أخصم تيلنا من التجاريو تاريخ تجاريو قان بهلن تاريخنا منتنا إنها كبرتاتنا ما بقسيو ما أخلو أخصمي لنا قبطات عدوان نبل أخصمي لنا قلان دو عن تنبين نبل أخسميلنا شرا نبل أخسميلنا والكايت نبل أخسميلنا سبع عندرتا نبل أخسميلنا دقوعان قولان رايان نبل أخسميلنا عقامة والوالو نبل أخسميلنا قرعال تعدى غازيان نبل ما بقسنا كلهم قوانقوا بهلي تاريخ مننت مزحاول تزيز تحاز منم ترطر يبولن أخصم مس إثيوبيا ترح زي كون زرخبنا مس عالمون زرخبنا حاولتي قال سيزب تقراي كجمر كله وسن سجم أخلا حاولتي له دريفة عن توببه سئل بقات أما يكون دريفه نافت قال سيستت أمرنا ناي مجمريا ناي قالسي سبات ويتقالسي أرمو زحاولت زي إذا حاولت زي أزلات أرما خركمو نستحيزن حبون سنكنا سنيقنا خنقادل زنبرة ويا خنقرأكم أيكلن كافتم مجمريا تقاليلنا مسوطانا أرما حزبا ويا نحرنا تقراي زي سلز خونه زي أحيزنا خنقالس زي مالت دمان نبيرا وخبر خان منت كان مجلس مالتي أخصم بأي عندما ملي زي كجلت خلي رزيني تمارا ميرام كلهنا زيو دحري زحلف 10 عامات قالسي كور مسوات خفيلنا نبيرا وخبرنا منتنا نمثل عرسه وساننا مستعوتنا اما قال حاولت تخيلنا هنا تقبابيلو زيو ناي حلوف منتنا تاريخنا نيو ناي يخصم تاريخ منتن حزنا خا ناي ولدتات سغغر كوينو اما قالون حاولت لنا كل اتيو ناي قدم تاريخنا منتنا يجلص حزون يقصل زناي مقلخا سلازي كل استاساسرينا انا اما نغ خلت يوم حاولتي بزح غوبن شنطرنا لنا بزح تاريخاو بوتا لنا بخوابيو ግን نخصم مقله استك يبلنان اخصم مقله فطيرو ናይ اخصم
حاولتي ناي مقلت حاولتي مفتار مخنيات كوينو سلازي أبز خمدي عين التاريخ أو بوتا خوين كموسان مس كلهم ناي تجارو بهراوي منتن كبرن استأساسري أخصم حاولتي كم تعمت وزقلت لكم مس كلهم أبزخاب زلوا حزبتاتهم زت أسرنا ناي تجاريو أبزي دنجرجر زول حواتنا نابوت أمي ملاسو ناي تجارو خوين جن تجارو مس إثيوبيا خن تأسر غيرنا تجارو مس كالوت ناي سمين ناي إرترا حزبتات تأسر غيرنا تجارو مس كالوت من مخنا ما بقسي من النت إذا حاولت زي سلازي ترجم عبيو أبزي خوينا نوس زلنا حاسبنا إنا وسنا أبزي خوينا خنوسن بزح جزية ببخوابي نوسنينا نمن تابزي أوسنا تحجز قلت كلكمي انتينا وسناي قصي لزمز زوسنايو قلصيو مختنا نسلامن حقاو مفتحن كاب حقاون سلاماون مفتحي نلعل نزمصون وي كفتخ مختنا قصليو تحدو السنه مختنا كقصليو مختنا لو الاونت بمخبار كرغاغصيو مختنا حدنت حزب تግራይን ሰራዊትን بزطናخر መንገዲ ክንቅጽሎሊና ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከኣ ክንከዲና ስለዚ ውሳነና ሕግን ስርዓትን እውን ክነኽብር ምዃንና ይዝገልጽ مسلك خبرلك مجمريا حقن سرعة فليتك بحقن سرعة تمرح لك أخصم ناي حقن سرعة مسارتنا سلز خونه أبزي خوينا دقيمنا نرجع لنا مالتي طلع خونا أنا مفتام هذا قدلة تفتسراوي تقتيمو ناي نابرا ناي دموز ناي نكبر ناي مريت نخالوت صقمات اوكي ملعلو صبو التجوابر تخكل يكونن فصوم داغم كم زي عينت ነገር ኣብ ትግራይ ክፍጠር ይውሉን ፍጹም ይውሳነና ፍጹም بزخونه ملكي نتاريخن مننتن ህዝብ ትግራይ ይገልጽን ንናይ ሰራዊትና ሕግን ስርዓትን መምርሕን ኣይገልጽን ናይ ውሕዳት ዋላ ይኹን ናይ ብዙሓት ስለ ዝኾነ ይኮነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ሕቶ ተጠቃምነት ተላዒሉ በአግባቡ እዚ ንምፍታሕ እውን ኣብ ቀጻሊ ዝኾነ ምንቅስቃስ እዩ ነይርና በብደረጁ ናሃትና ፀገምን ናይቶም ሓድነት ህዝቢ ትግራይን ናይ መኸተ ቁልፍ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም ትሕጂ ዘሎ ፀገም ፈትሖም ንቅድሚት ንምኻድ ኣብ ንገብሮ ምንቅስቃስ ዝተላዓለ እዩ ኦኬ ፀገም እዚዩ ቀልጢፍና ብዘይ ምፍታሕና ምስ ውሽጣዊ ፀገማትና ዝተሓዘ ናይ ኣመራርሓ ፀገም እዩ እዚ ግን ፀላእት ተጠቂሞምሉ ተም ሓድነትና ዘይደልዩ ተም ሰራዊት እዚ ኩሉ ዘይደልዩ ተም ሉዓላውነትና ከኽብሩ ዘይደልዩ ዝህዝቢ እዚዩ ታሪክ ኣኽሱምን መላእ ናይ ተጋሩ ታሪክን መንነትን ዘለዎ ድሕሪ ኣኽሱም ዝመፀ ናይ መቐለ ሓወልትናን እዚኦም ዝሓዝዎ ናይ ቃልስን ናይ ክብርን ናይ ሕሉፍ ፀገሙ ፈትሑ ንቅድሚት ንምኻድ ዝገብሮ ቃልሲ ንዘይ ምስኻዕ ኣብ መንጎ ዕንቅፋት ገጢሙና ለማዕነ ነዚ ዕንቅፋት እዚ ንምፍታሕ ለይትን ቀትርን ኩሉ በብዓቕሙ ተማያይጡ ከምቱ ኣብ ውሳነ ዝተገለፀ ብጣዕሚ ውፅኢታዊ ብዝኾነ መንገዲ እውን ከይደሎ ይህን ምሂን ብዝብል ብምክብባር ኢና ጌርናዮ ክግበር ዘይግብኦ ግን ሓንሳዕ ምስ ገጠመ ግን ንዑ ንምፍታሕ ናይ ሰራዊት ኣመራርሓ በብደረጁ ሰራዊት ብምሉኡ
እና ናይ ምምሕዳር ኣካላትና ካብ ክልል ጀሚሩ ክሳብ በብኸባቢኡ ሃይማኖት መራሕቲ ዓበይቲ ዓዲ ኩሉ ይተረባሪቡ እዚ ጉዳይ እዚ ክፈትሕ ክብሪ ሃበልና ብል በዘጋጣሚ እዚ ነዚ ከጋድዱ ከም ዝተንቀሳቀሱ ሁሉ ነዚ ክፈትሑ ዝተንቀሳቀሱ ሚድያታት እውን ኣለው ነዚ ተጠቂሞም ናብ ፀገም ክእትውና ዝፃዓሩ ሚድያታት ኣለው ነዚ ክፈትሑ ዝፃዓሩ ኣለው ስለዚ ውሳነና እውን ኣትመኸተ ህዝቢ ትግራይ መንነት ህዝቢ ትግራይን መሰል ዓርሰ ውሳነ ህዝቢ ትግራይን መጻዓድል ህዝቢ ትግራይን ደግፍኩም ደው ዝበልኩም ኣጠናኽሩ ነዚ ተዓናቂፍኩም ልኡኽ ናይ ፀላእትን መጻዓድል ህዝቢ ትግራይ እንደገና ናብ ባርነት ክምለስ ክበታተን ኣብ ፅዕሩ ሓይልታት ኮይንኩም ትዛረቡ ዘለኹም ናይ ሶሻል ሚድያን ናይ ሚድያ ኣካላት ግን ኣየድልየኩምን ኣይጠቕመናን ንኹልሃና ኢና ኣብ ውሳነና ገሊፅና እቲ ዋና ዝሕጂ ወሲንናዮ ዘለና ውሳነ ካብ ዝሓለፈ ውሳነ ዝተፈላለየ ግዜ ወሲንኩም ኢኹም ኣይትትግብርዎን ዝብል እዩ ክንትግብሮ ኢና በቃ ርግፀኛ ሆኖ ክንትግብሮ ኢና ኩሎም ውሳነታትና ከምቲ ናይ ቅድሚ ሕዚ ኣብ ዝተፈላለየ ግዜ ወሲንና ዝተግበርናዮም ኣለው መሊእና ዘይተግበርናዮም ኣለው ምስ ጫው ፀገማትና እዩ ዝኸይድ ፀገም እዚ ፈትሒና ክንትግብሮ ኢና ትግራይን ህዝቢ ትግራይን ዘይንጠልም ምዃንና ኢና ወሲንና ዘይንጠልም ምዃንና ከዓ ክነረጋግፅ ኢና እዚኣ ኤብዛ መድረኽ እዚኣ ሓንቲ ክዛረባ ዝደለ ክንትግብሮ ኢና ህዝቢ ትግራይ ኣብ ጎድና ከም ዘለና ንፈልጥ ኢና ግዝያዊ መንግስትና ዘለው ፀገም እንዳማዕራርየ ጎድና ከም ዘሎ ንፈልጥ ኢና ናይ ሰራዊት ኣመራርሓ በብደረጅኡ በዚ ጉዳይ እዚዩ ብጣዕሚ ግልፂ ኢና መላእ ሰራዊትና ከዓ ተማያይጡ እዩ አንቱም ካብ ኮር ንላዕል እንዳበልኩም ብዘይኮነ ሰራዊት ክትከፋፈሉ ዝፃዓርኩም ከዓ እዚኣ እውን መልእኽቲ እያ እዛ ናይ ሎሚ ውሳነ ኩላህና ተመያይጥና በብደረጅኡ ሰለስተ ደረጃ ላዕለዎት ኣመራርሓ እውን ማእኸለዎት እውን ብሙሉእ ተጋደላይ እውን ተመያይጡ ብሙሉእ ድምፂ ቃል ዝተኣተወ ውሳነ እዩ ከም እንትግብሮ ከዓ ርግፀኛ ኢና ኩላህና በዚ መንገዲ በዚ ሕጂ ዘሎ በፂሕናዮ ዘለና ደረጃ ንድሕሪት ኣይንምለስን ስለዚ መላእ ህዝቢ ትግራይ መላእ መንግስታዊ መሓውር ብሄራዊ ውዳበና ንመንግስቲ ዝመርሕ ሕጋዊ ንመንግስቲ ዝመርሕ ህዝባዊ ወያነ ሓርነት ትግራይ እውን ምስ ኣባላቱ ኣብ ጎድኒ ዝውሳነ እዚ ክኸውን በዚ ኣጋጣሚ እዚዩ ንፅውዕ ከም ዝኸውን ከዓ ንኣምን ስለዚ ኩላህና ብሓደ ብጥምረት ከም እንኸዶ በዚ ሕጂ ዝበሃል ዘሎ የማነ ፀጋም ዘይኮነስ ኣብቲ ትክክለኛ ብሄራዊ ኣጀንዳ ኮይና ንቅድሚት ክንከይድ ካብዚ መንገዲ እዚ ከውፅና ንፅዕሩ ከዓ ኣደብ ክገብሩ ብቐፃሊ ከም እንቃለስ እየ ክገልፅ ዝደሊ ስለዚ ዝውሳነ እዚ ክትግበር እዩ ኣብ ሓወልቲ ኣክሱም ኮይና ኢና ንውስኖ ዘለና ኣብ ቅድሜና ንክርስትና ተኣመንቲ ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና እዚ ማለት ንሙስሊም ኣሕዋትና ከዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሄራዊ ዓቕምና እዩ ንኩላህና ኣብዚ ኮይና ንፍፅሞ ከዓ ዝትግበር ምዃኑ በዚ ኣጋጣሚ እዚ ክገልፀልኩም ደሊ መልእኽቱ ረዚን ምዃኑ እውን ክገልፀልኩም ደሊ ዝተረፈ ኣጋ መወዳእታ ንኩሎም ብሄራዊ ዓቕምታት ትግራይ ሰራዊት ህዝቢ ትግራይ ግዝያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣመኸተ ዝተሳተፉ መስዋዕቲ ዝኸፈሉን ሕዚ እውን መኸተ ህዝቢ ትግራይ ደጊፎም ደው ዝበሉ ብሄራዊ ውድባት ንመላእ ኢትዮጵያውያን ንኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ
ከይድገምና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ ንሕና እንደሊ ሰላም እዩ ተጋሩን ኤርትራውያንን ብሰላም ክነብሩ እዩ ሕጋዊ ክኸውን እዩ ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሶ ኣይኮነን ፀገም ሰላም ግን እንደሊ ኢና ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደለ ሰላም ምስ ዝደሪ ተኻሊእ ብሕጊ ብስርዓት ይፃረየልና ጆኖሳይድ ተፈፂሙና እዩ እዚዩ ክቕፅል እየ ንዝብል ሓይሊ ግን ደው ይበል እዩ ደው ከም እንብል ከዓ ኢና እነረጋግፅ ዘለና ኣብ መጨረሻ ቃል ኢና ንኣቱ ዘለና ኣብ መኸት ህዝቢ ትግራይ ክንትጉረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸተ ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብፆትና ቃል ክዓፅወ እየ ዘረባይ ብፃይ ስዩም ካብዚ ህዝቢ እዚ ተወሊድና እዚ ህዝቢ እዚ የቃሊሱና ኣዕብዩና ነዚ ህዝቢ እዚ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋዕ ኢና ኢሉ ጀሚርዋ ተቓልሲ ወዲእዋ ክብሪ ይሃበልና ዘለኣለም ብፃይ ኣባይ ካፍቶም ዝጀመሩን ብመስዋዕቲ ዝወድእን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐፃሊ ካብዚ መፅኡ ተጋሩ ከንብርክየ ዝብል ግን ንሕና ኸ ደቂ መን ኮይንና ኣብዚ ታሪክ ምዕራፍ እዚ ዘለና ኣብዚ ወለዶ እዚ ዘለና ሕሉፍ ታሪክ ተጋሩ ዓቂብና ንቅድሚት ከም እንኸይድ ሓወልቲ ኣኽሱም ምስክርና ይኹን ክብሪ ይሃበለይ ወዲየ